ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንሆን ሎሚ እውን ከምቲ ልሙድ ብሓዱሽ ቪድዮ ቢልና ኢና ተራኺብና ዘለና ማለት እዩ። ክሳብ መወዳእታ መደብ ምሳይ ጸኒሕኩም፣ መወዳእታ ድማ ነዚ ቻነል እዚ ሓደሽቲ ኮይንኩም ብምልእኹም እሲ ነቶም ቪድዮታት ማለት እዩ ብዙሕ ነገር ንእትገብሩለይ ሰባት ከምዚ ርእይቶታት ትህቡኒ ማለት እዩ። ወይ ከዓ እቶም ኣብዞም ቪድዮታት ላይክ፣ ሼር፣ ፈሎው ገለ እንዳገበርኩም ንትኸዱ ሰባት ብምልእኹም ኣዝየ ዝለዓለ ሞሳ ምስግናን እዩ ዘለኒ። ክቕጽል እንተለኹ ብተመሳሳሊ ድማ ዩትዩብ ሽደን ሪኣክትስ ዋን ርእይቶታት ጽሒፍኩም ከይድኩም ኣለኹም ብዙሓት። ሰው ሳጋይ G4ES ፕሮፋይሉ ማለት እዩ ናይ ፍትው ፍትው ላይክ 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 እየ ዝገብረልካ ኢሉኒ ኣሎ ማለት እዩ። ስለዚ የቐንየለይ ክቡርን ፍትውን ሓው ወይ ከዓ ክብርትን ፍትውትን ሓፍቲ፣ ብጣዕሚ ብጣዕሚ እየ ዘመስግን፣ የቐንየለይ ክብለኩም እየ ዝደሊ ማለት እዩ። ንኩለኹም ከምዚ ዓይነት ሃነፅቲ ርእይቶታት ንትፅሕፉለይ ማለት እዩ። ፈረንጂ ገይረን ኢልክን ማሕበረሰበይ ትበክላ፣ ክብሪ ዝበሃል ነገር ኣሎ። ኪሮስ ብርሃነ V1G ካብ ፀሓፎ ርእይቶ እዩ። እቶም ቀፂሎም ዝሓለፍኩም ርእይቶታት ስለ ዝረኣኹም እዮም ማለት እዩ። ዘርእሰናይ ንባዕሉ ትጋሩ ይሕዋተ እዮም ይብል ነይሩ። ሓወቦታቱ ፍርቆም እገላ እዮም ዘለዉ። ኣነ ፈልጦም እየ፣ ወዲ ጎሽ ገብራ እዩ። በዓል ከምዚ ዝበሉ ቤተሰበይ ምዃኖም ይሕዝነኒ እምበር ኢሉ ሙሴ 27 ትግራዋይ ወዲ እገላ። እንታይ እሞ ክንገብር ኣታ ወደይ? ከምዚ ዝበሉ ሓደ ሓደ ርእይቶታት ዝህቡ ሰባት እሲ ገለገሊኦም እንዳፈለጥና ከም ዘይፈለጥና ክንሓልፎም ንደሊ እሞ ግን ድማ መእረምታ ስለ ዘድልዮ ኢና እምበር ርእይቶ ንህበሎም። ብጣዕሚ ጠቓሚ ዝኾነ ነገር ይህቡ እዮም ኢልና እኳስ ኣይንሓስብን። ካብ ዝገርመካ ንሕናን ህዝቢ ኤርትራን ኣሕዋት ምዃንና ተፈጥሮና እዩ ምስክር እምበር ሰባት ኣይኮኑን ንዓና ዝምስክሩልና። ኩሉ ግዜ ብሓንሳብ ዝተሰራሕና ሰባት እሲ ሰብ ክፈላልዮ ኣይኽእልን። እግዚኣብሔር ዝጸንበሮ ተባሂሉ ተጻሒፉ ንሰብኣይን ሰበይትን ጥራሕ ኣይኮነን። ንሕና ክንፍጠር እንተለና ሓደ ህዝቢ ኢና። ሓደ ህዝቢ ምዃንና ድማ ሓደ ቋንቋ ንዛረብ፣ ሓደ መንነት ኣለና፣ ሓደ ኣይደንቲቲ ኣለና ማለት እሲ መልክዕና ሓደ ቁኖና ሓደ ዝብል ነገር ኣስተሓቂሮም ወይ ከዓ ንዒቖም ምናልባት እዚ ዋጋ የብሉን። ከምዚ ዓይነት ዘረባሲ ኣብ እንታይ ዝበሃል ኣብ ጭብጢ ዝኣቱ ነገር ኣይኮነን ኢሎም ንዛረቡ ሰባት ይሄ ኣፍልጦ ባህሊ የብልኩምን ኢልና ኢና ንሓልፎም። ኣፍልጦ ሃይማኖት፣ ኣፍልጦ ስርዓት የብልኩም እንድሕር ደኣ ኮይኑ እምበር ንሕናስ ሓደ ምዃንና ብብዙሕ ነገር ኣርኢና ኢና። ግን ሕጂ ሓደ ኢና ንኸውን ወይ ከዓ ሓደ ክንከውን ኢና ኢልና ተጨፈላለቕና ወይ ብሓይሊ ወይ ብፅፍዒት ወይ ብንፋስ ወይ ብኹናት ወይ ብህቦብላ ዘይኮነ ዝግበር ብስምምዕ ምግባር ይከኣል እዩ። ቦርደር ማለት ኢማጂነሪ ዝኾነ ላይን እዩ እምበር ኦም ኣይኮነን፣ ኦም በራሲ እዩ። ሶ እንድሕር ደኣ ከምዚ ኮይኑ ሓሊፍካ ከይድካ ክትነግድ ሓሊፉ መፅዩ ምሳይ ክነብር ይኽእል እዩ። እቲ ሓወይ ወይ ከዓ እቲ ሓፍተይ ወይ ከዓ ኣነ እውን ከይደ ምስኣቶም ክነብር ይኽእል እየ። ኣሕዋተይ ዋላ ሓንቲ ፀገም ነገር የብሉን። ኣተሓሳስባኻ እንድሕር ሓፂርካዮ ብዝኾነ ይኹን ነገር ክንቅንጥጦ ስለ ዘይንኽእል ንገብሮ ነገር የለን። ኣዲ ሓዴኹም ናይ ደገ ፀላእቲ ተትኾኑ ነይርኩም ኣይመፅናሕናኩምን ነይርና ኢሎም። ነይሮም ሲ ክልተ ኣሕዋት ክበኣሱ ከለዉ ሲ ኣብቲ ጎቦ ኮይንካ ኣውይ ከምኡ እኮ እዩ ኮይኑና። ንሕና ብጣዕሚ እያ ፀጊሙና ደሎ። ከም መድህን ኣለም ንርእየኩም ነበርና መራሕቲ ናይ ቆሎ ጥጥቆ ኮይንኩም ክትዛረቡ ከለኹም ብጣዕሚ እዩ ደሕዝነኒ። ደቂ 18 ዓመት ትግራይ ትስዕር እናበሉ ጠፊኦም ሲ መላገፂ ኣየሕዝነኩምን? መራሕትና ኣይሰዋእኹም እንዲኹም ኮይንኩም? ኣንጀት ዘሰወአት እኮ ከምኡ ይኮነትን። ናይ ኣንጀት ዘሰወአ ወዲ ተባዕታይ ረእይዎ፣ ኣንጀት ዘሰወአት ጓል ኣንስተይቲ ረእይዋ፣ ሕርር ኢላ እንታይ ትመስል ፃዕዳ ተተኸደና ንወዲ ሓወቦ እዩ። ሓዴኹም እኮ ናይ ደገ ፀላእቲ ተትኾኑ ነይርኩም ስጋዕ ሕጂ ኣይመፅናሕናኩምን ካባይ ጀሚሩ። ክልተ ደቅነ ስለ ዝኾንኩም ግን ጨኒቑና ንብሎ። ዋ፣ ብኣየርና ኸድካ ናብ ፀላኢ ምፅዳቕ ኮይኑ ይግበር ድዩ ኮይኑ? ስዋኣትኩም እንዶ ረእዩ። ኣካለ ሓራይ ንምንታይ ስዋኣትኩም ዘይትርእዩ? ከምዚ ዶ ይግበር እዩ? ኣንቱም ሰባት እንታይ ኢኹም ትኾኑ ዘለኹም? ነውሪ ዝበሃል ነገር እንዶ ፍለጡ። ካብ ነውሪ፣ ነውሪ እኮ ሕማቕ ነገር ማለት እዩ። እንታይ ኢኹም ትኾኑ ዘለኹም? እንታይ እዩ እቲ ሽግር? እቲ ጸገም እንታይ እዩ? ይብላኹም ኣለዋ እተን ኣዶ ማለት እዩ። ነዚ ንመራሕቲ እዩ ዝምልከት። እወ ኣደዋኒ ንስኽን ትኽክል ኢኽን ዘለኽን፣ ንስኽን ተጋጊኽን ኣይኮንክንን። ንሳቶም እዮም እቲ ጌጋ ተጋግዮሞ ዘለዉ። መብዛሕትኦም ከዓ እቲ ጌጋ ብምንታይ እዮም ተጋግዮሞ? ምንድሕር ደኣ ኢልክናኒ፣ ንፈልጥ ኢና እንዳበሉ እቲ ሕብረተሰብ ድማ ከም ዘይፈልጥ እንዳቆጸርዎ ስለ ዝኸዱ እቲ ሽግር ካብኡ ዝመንጨወ ጸገም እዩ። እቲ ሽግር ካብኡ ዝመንጨወ ሽግርን መከራን እዩ። ስለዚ ካብቲ ሽግር እዚ ተበጊሱ እቲ ሕብረተሰብ ዝብሎ ነገር ዋላ እንተሃለዎ ንሳቶም ንምስማዕ ምድላው ስለ ዘይገበሩ እዩ። ንቕፅል ኢና ናብቲ ቀፂሉ ዘሎ ክንሰምዐን ምእንታን። ኣትኩም ዶ ረአዩ፣ ደቂ ስውኣት ቆልዑ ትምህርቲ እኮ እዮም ስኢኖም። ኢትዮጵያ ከም ዘይትበታተን ኢና ክንገብር። እዚ ኣነ ናተይ ትምኒት፣ ናተይ ድልየት፣ ናተይ ዝኣምኖ፣ መንግስቲ እውን ዝኣምነሉ ኢለ ዝኣምን ኢትዮጵያ ከም ትቐስን ንምግባር። ምስቲ ህዝቢ ትግራይ ሲ ናይ ነርቭ ምትእስሳር ኣለዎም። ሓራይ እሺ። ሕጂ ካብ መጀመርትኡ፣ እቲ ዋና እቲ ናይ ቀደም ዘሎ ዓበይቲ ዝሓስቡ ሓሳብ፣ ምኽንያቱ ንስኻ ብሰላም ክትድቅስ፣ ጎረቤትካ ብሰላም ይደቅስ። ጸላኢኻ ደኣ ከመይ ኢሉ ብሰላም ክድቅስ? ግን ደሓን ጎረቤትካ ብሰላም ይደቅስ። እቲ ትኽክለኛ ምስላ ማለት እዩ። ንስኻ ብሰላም ክትድቅስ እንድሕር ደኣ ኮይንካ፣ then the neighbor must sleep well and quiet። ኣታ ወዲ እንታይ ኢኻ ዝነግረካ ዘለኹ ስምዓኒ፣ ብደንቢ ገይሩ ክድቅስ ክኽእል ኣለዎ። ንስኻ እንድሕር ደኣ ዘይትድቅስ ኮይንካ ከመይ ገይሩ ንሱ ብሰላም እንተይደቀሰ ንስኻ ኣብቲ ጥቓኻ ኮይኑ ሓኾትኮት ብዝበለ ቁጽሪ መከራኻ ኢኻ ትረክብ። ኣነ ብሰላም እንተዘይደቂሰስ ከመይ ጌርካ ኢኻ ንስኻ ኤርትራዊ ኮይንካ ብሰላም ትድቅስ? ስምዓኒ እንዶ ክነግረካ። ኣነ ብሰላም እንተዘይነጊደ ብኣውርኡ ግደፎሞ፣ ግደፎሞ፣ እንታይ ዝበሃል፣ ግደፍዮሞ ዝናብ ዘኒቡኪ ካብ መጀመርትኡስ ውርጪ ኢኺ ነይርኪ ድዮም ኢሎም። እንኳን ዘንቦብሽ ድሮም ጤዛነሽ ዝበሃል ምስል ኣሎ በምሓርኛ። ግደፎሞ ከምዚ ኮይንካሲ፣ ከምዚ ኮይነ ኣነስ ብሰላም እኮ ኣነ እንዳነበርኩ ክንደይ ጋዕ ገልጠምን ገልታዕታዕን ዘለዎ ዓድታት ሒዝና ንሕናስ እንታይ ኢና ንበሃል ዘለና? ኣንቱም ሰብ መጀመርታ ምሕሳብ እንደ ንኽኣል። በቃ ኣነ ሰላምነት ህዝቢ ኤርትራ ዝደልዮ ወይ ከዓ ናታቶም ምዕባለ ዝደልዮ ንዓይ ቀጥታ ካብቲ ባሕሪ ዝመንጨወ ማይ ወይ ከዓ ተኒኑ ስለ ዝመፃኒ ገለ ኣይኮነን። ከምኡ ኣይኮነን እቲ ሪያሊቲ። እቲ ናታቶም ፖዘቲቭ ሃዋህው ኣተመስፌር ንዓይ መጀመርታ ግዜ ከም ድሌተይ ስፍሕ ብዝበለ መልክዑ ንክንቀሳቐስ ዘኽእለኒ ማለት እዩ። እነሆ ሕጂ ኣነ ኣብ ዝኾነት ዓዲ ተፀጊዐ ዝኾነት ስራሕ እንዳሰራሕኹሲ፣ ዋ፣ ሽግር የብሉን፣ ፀገም የብሉን፣ ኪድ በዚ ከም ድሌትካ ስራሕ። ኣእምሮ ኣለካ? እወ። ሓንጎልካ ትጥቀመሉ ትደሊ ኢኻ? እወ። ፍልጠት ኣለካ ንዑ ዝኸውን? እወ። በል ውፃእ ንዓ ተጠቐም ዝብለካ ትውልዲ ተረኺቡስ ንስኻ እንታይ ትብል ኣለኻ ማለት እዩ? እንታይ ኢኻ ትሽገር ዘለኻ? ኖ፣ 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 ከምኡ ዝበሃል ነገር ክህሉ ፈፂሙ የብሉን። ኣታ ወዲ ከምኡ ዝበሃል ክህሉ የብሉን ኢኻ ትብለኒ ዘለኻ ንዓይ። እንታይ ደኣ? ሕፀሮ፣ ገዛና ንባዕሉ ሓፁር ይቀመጦ፣ ምኽንያቱ ብዓሌት እውን ክትጅመር ኢኻ ፅባሕ ማለት እዩ። ካብ ዓሌትና ወፃኢ ዝኾነ ይኹን ሰብ ናብቲ ናትና ቦታ ክመፅእ የብሉን። ቀባራይ ክህሉ የብሉ። ኣብ መርዓይ ዝሕጎስ ሰብ ክርኢ ኣይደሊ። ከምዚ ዝበለ ሸተኽ መተኽ ዝኾነ ኣተሓሳስባ 21 ክፍለ ዘመን ክወዲ ኣሎ ድዩ? ሕጂ እንታይ ንገብሮ ነቲ ሓሳብ እዚ? ኣነ እንታይ ክገብሮ እስኪ? ናብ እንጀራ ክቕይሮ ኢለስ እንጀራ ኣይከውን። ናብ ፍልጠት ክቕይሮ ኢለ ፍልጠት ኣይኸውን። መፅሓፍ ክፅሕፎ ኢለ ብዛዕባ እዚ እንታይ እሞ ኢኻ ትፅሕፍ? እስኪ ብዛዕባ ዝኾነት፣ ብዛዕባ እታ ቁሸትኩምስ እንታይ እሞ ኢኻ ትፅሕፍ? ብዛዕባ ቁሸተይስ እንታይ እሞ ኢኻ ትፅሕፍ ጥራሕ? እዚ ኩሉ ዓለም ናትካ እዩ ክበሃል እንተሎሲ፣ ሰብሲ ክቡር እንተሎ ኣይፈለጠን፣ ከምቶም እንስሳ ኮነ ዝተባህለስ ሓቂ እዩ ማለት እኮ እዩ። በቃ እንስሳ ኢና ንኸውን ዘለና ንሕና እምበር፣ ዕብየት ናይ ህዝቢ ትግራይ ንህዝቢ ኤርትራ ጥቕሚ እምበር ጉድኣት ፈፂሙ ክኾኖ ኣይክእልን እዩ። ብዝኾነ ይኹን ማለት እዩ። ናይ ኢትዮጵያ ድማ ዝበለፀ ማለት እዩ። ምኽንያቱ ዒላ እያ ዓበያ ህዝቢ ትግራይ ዒላ እዩ እንድሕር ዳ ኢልና፣ ክንዲ ዒላ ትኾን ነይራ እንተ ኢልናሲ፣ እቲ ዒላ ከዓ መስኖ ኣሎ እንተ ተባሂሉስ፣ እንኮሎ መስኖ ይጠቕመካ እምበር፣ ከመይ ጌርካ ንስኻ እንታይ እዩ ዝበሃል? በቃ ኣብ ሽግር ኢና ዘለና ንሕና። ኣተሓሳስባና ተነዲቑ ስለ ዘሎ፣ እቲ ዝተነደቐ ከዓ ነዊሕ እዋን እዩ ተሰሪሑሉ፣ ባይዘወይ ፖዘቲቭ ብዝመስል መልክዑ ማለት እዩ። ነታ ቁስልኻ እዚኣ መድሓኒት ገለ ኢሎምስ እንታይ ደም ሂቦምና? ንግዚኡ ተሕዩ፣ ዳሕራይ ግን እርያ ከም ትቆስል ዝገብር መድሓኒት ስለ ዝሃቡና፣ እዚ መፍትሒ ኣይኮነን። ከምዚ ዝሓስብ ሰብ እንድሕር ደኣ ኣልዩ ክመሓየሽ እዩ ዝግብኦ ካብ መጀመርቱ። ሶ ርእስኹም ንክሰርሕ ነኽእሎ ዝብል ነገር እዩ ዘሎ። እስኪ ስማዕ። ማለት እግርኻ ክውቃዕ ከሎ፣ ሓንጎልካ ሬጅስተር ገይሩ ነቲ ስቓይ መሊሱ ተወቂዕካ ኣለኻ ኢሉ ይነግረካ እዩ። ብሓደ ናይ ነርቭ ስርዓት ስለ ዝተሓዳደር። መራሕቲ ህወሓት ምስ ህዝቢ ትግራይስ ናይ ነርቭ ምትእስሳር ኣለዎም ዶ? I don't think so. I don't think so. በቃ እና እዚ እቲ ጸገም እዩ መፍትሒ እየ ዝብለና ዘሎ። ተዓንቶ ዝበልክዋ እቲ ክኽሰስ ዝግብኦስ ዳኛ ኮይኑ ዝመጸሉ ግርምቢጥ ዝኾነ ፖለቲካ እዩ ዝብለሉ ምኽንያት እዚ እዩ። እቲ ዝተጋገየ ልክዕ እየ ዝብለሉ፣ እቲ ነውሪ ዝሰርሕ ብኩርዓት ወፂኡ ነውሩ ዝዛረበሉ፣ ንረብሓ ትግራይ ሕምሽሽ ዘብል ዓይነት ጌጋ እናፈጸመስ ብኩርዓት እዚኣ ገይረ እየ ዝብል። ፕሪቶርያ ዝበሃል ኦልሞስት ሰረንደር ዲል ክትብሎ ትኽእል ነገር ሲ፣ ህዝቢ ትግራይ ኩራዕ ሕገ መንግስቲ ተመሊሱልካ ከምዚ ጌርካ እሞ ነቲ ሕገ መንግስቲ ብናተይ ኣረኣእያ ነቲ ብጣዕሚ ሕማቕ ዝበሃል ንትግራይ ዘይረብሕ ሕገ መንግስቲ ናብኡ ተመሊስካ ብስዕረትካስ ንስዕረትካ ከም ዓወት ቆጺርካስ ደንስ። ዝብል ዓይነት ጭካነ ዘለዎ ኣመራርሓ እዩ ዘሎ። ሶ እሱ እዩ ትፍታሕ፣ ብናተይ ረኣያ ትፍታሕ። እቲ መንግስቲ እዚ ጌታቸው ሓዞ ደብረፅዮን ሓዞ ዝሰርሕ ኣይኮነን በሃላይ። በቃ ኣይሰርሕ፣ እቲ ቅርፁ ኣይሰርሕ። ንህዝብና ዘይንሕግዝ ወላ እቲ ሕፅር ዝበለ መልክዑ እዩ። ብሕፅር ዝበለ መልክዑ ክግለፅ እንተሎ በቃ ኣይሰርሕን እዩ። ስለዚ ስለ ዘይሰርሕ ማለት እዩ። በቃ እቲ ሓዞ ሲ፣ ኣዴታት እንተተለዋዊጠን ምናልባት እምበር ሓንቲ ሰበይቲ ሲ እታ እቶን ናብዚኣ ለዊጣታ በሰሮ እንድሕር ኮይና ሓንቲ ኣዶ፣ ኣዶ እኳ በሰሮ ኢላ፣ ኣዶ ይብላ ማለት ሓንቲ ሰበይቲ ንበላ። ምክንያቱ ኣዶ እንድሕር ኢልካስ እቲ በሰሮ ዝብል ንዓኣ ከም ቅፅል ክወሃብ ስለ ዘይኽእል ኣዶነት ዓርሱ ዝኸኣለ ውሕሉል ስለ ዝኾነት ኣዶ ምዃን ዋላ ተሰራርሓ ፀብሒ ድሓን ፀብሒ ምስራሕ ዘይትኽእል እንተኮይና ብዝብል ንሓዞ እሞ ዝተፈላለየ እቶን ወይ ከዓ ገለ ቦታ ኣለዋ ሲ ኣብ ዝተፈላለዩ ቦታ ስለ ዝገበረቶ ፀብሒ ዝጥዕም ነገር ኣይኮነን። ካብ እቲ ናይ ፀብሒ ቅመም እቲ ፀብሕን እዩ እቲ ሽግር እቲ መጀመርታ እዩ። ስለዚ መወዳእታ እዚ ፍታሕ የብሉን ኢለ እየ ዝሕዞ ኢልዎ። እስኪ ከተማ ግዜ ዓድና ፅቡቕ እስከ ተሃሉ፣ ከምቲ ንብሎ ከምቲ ህግደፍ እስከ ተሃሉ እስከ ድሓን ዓድኻ ፅቡቕ ኣላ፣ ፅቡቕ ትውልዳ መን እዩ? ዋላ ዓድና ፅቡቕ ተሃሉ እስከ ኣብቲ ድስ ፅቡቕ ዘይንሕግዛ ዘይንሕግዝ ህዝብና ሲ ሕክምና ዘይብሉ ሕክምና ዘይንገብረሉ፣ ፅርግያ ዘይብሉ ፅርግያ ዘይንገብረሉ፣ ኣዋፂኻ ተወዲብካ፣ እንታይ እህንህን ተባሂልካ ምስ ሓለፍትኻ ጉዳያትና ዘይንፈትሖ፣ ካብ ስደት ስደትና ዘይንሕፅሮ፣ ስደት እኮ ባዕልና ነናውሖ ዘለና። ናይ ወዲ ወርቁ ዝገበረ፣ ናይ ውፉይ ዝገበረ፣ ናይ ገብራይ ዝገበረ፣ ወዲ ሓዃር ኣድጊ ማለት እዩ። ናቶም ዝገበረ ዝፀርፉኒ ብፌክ ኣካውንት። ደቂ ሓንቲ ከባቢ እዮም እዚኦም ክነግረካ፣ ደቂ ሓንቲ ክስታይ። ተረዲእኻን? ነዚኦም ስብለካ ኣለኹ ነግረካ። እታ ዝደልያ ዘለኹ ኤርትራ እንድሕር ተደኣ ተመፅያ ለካ ኣለኹ። ኣነ ከምዛ ዘለኹዋ እዛ ስልጣን ሒዘያ እንድሕር ተወሪደ ከጥፎ። ሲምፕሊ ይሓተኩም ዘለኹ። እዚኣስ ትግራወይቲ ኢና ኢልና ተዛረብናያ ኣብ ቅድሚ ህዝቢ ስለ ንዛረብ ንሕና ኣውፅዋ እሞ ነቲ ህዝቢ ክሪኣ ፖስት በልዎ ሽዑ ዓገብ ዓገብ ክብለና እቲ ህዝቢ። ከምኡ ዝበልና የለን። እዛ ትብልዋ ዘለኹም ሰብ እንተትመፀና ርግፀኛ እየ። ንዓይ ኣይመፀትንን፣ ሃገር ስለ ዝመፀትና ኢና ሓግዝናያ፣ ኣይሓተተትናን። ደይሓተተትና ንሕና ባዕልና ኣብ ክንዳ መፂና ክንዛረባ ኣይንኽእልን ኢና። ርኢናያ ግን ኣብቲ ናይዞም የሩግና ሓመዶም ክትከይድ፣ ኦኬ፣ ፅቡቕ። ኣብ እንዳ ፀላኢ ኮይኑ እዚኦም ከምዚ ዝበለኮ ባዕልና ክንሕግዘኪ ኢና፣ ዘይመሽም ብዙሓት ኣሎ ኣብዚ። ካበይ ናበይ እዩ ዘብሎ ዘሎ እቲ ዘረባ? ሸላዕ በጣዕ ዝኾነ ዘረባ ይዛረብ ኣሎ። ሸላዕ በጣዕ ቅድድ ስፍይ ኢሉ ሕስድድ ዘብሎ ዘሎ ነቲ ዘረባ ሲ ካበይ ናበይ እዩ ዘብሎ ዘሎ? ማዕበል፣ ማዕበል ግደፍ። ወይ ማጨሎት የድልየካ ኣሎ ወይ ናይ እንታይ እዩ ዝበሃል ማለት እዩ፣ ናይ ሓንጎል ትምህርቲ ወይ በቃ ዝኾነ በቃ ናይ ሕክምና ነገር የድልየካ ኣሎ። ከምዚ ሳይኮቴራፒ እምበር ትኽክል የለኻን። ከም ዝርድእኒ ዘለኻ እንድሕር ደኣ ኮይኑ እንታይ ትብል ኣለኻ ሕጂ? ብቐዳማይ ከምኡ የበልናን። ኣጸቢቕካ እንታይ ዝበሃል እናተዛረብካ ከምዚ ኢላ ገለገለ ብርጌድ ንሓመዱ ከይዳ ኣላ ኣባል ኮይና ኣላ ማለትካስ መጀመርታ ተቃዋሚት እያ ብዝብል እንዲኻ ሒዝካያ ነርካ ካብ መጀመርቱ። ሕጂ ብዙሓት ሰባት ከኣ እንታይ ኢሎም መሲልካ ንመናእሰያት ከምዚ እንድሕር ጌርካ፣ ኣብ ሞዴሊንግ ውድድር ንዝሳተፋ ሰባት ከምዚ እንድሕር ጌርካ፣ ኣብ ሳይክል ዝወዳደሩ ከምዚ እንድሕር ጌርካ፣ ምናልባት ደጋፊ ዝበሃል ክተስእነና ትኸውን ኢኻ ኢሎም ስለ ንዓኻ ጫውጫው ስለ ዝበሉኻ መጺኻስ ኣይተዛረበትኒ ዶ ተዛሪባትኒ ዶ ከምዚ ኢላ ዶ ከምዚ ኢላ ዶ ክሳብ ትሓልፍ ኤርትራዊት በሊ ኢልካ ዶ ትዛረብ ነይርካ ሓቀይ ንስኻ? ክሳብ ትሓልፍስ ኤርትራዊ እየ በሊ ኢላ ዝጸሓፈቶ ኮሜንት ዝፖሰተቶ ኢልካ ተርኢ ዶ ነይርካ ሓቀይ ዶ? እንታይ ማለት እዩ ብኻሊእ ይበሃላ? ክሳብ ዝሓልፍ እያ እምበር ኣይኮነትን ኤርትራዊት ትግራወይቲ እያ ምባልካ እንዲ ሓቀይ ነይሩ። እዚ ደስ እዚ እንተውፅኦ ካሊእ ነገር ይስምዐኒ ኮይኑ ማለት እዩ። ኣያያያያ ፕሮብሌም እዩ። እቲ ፕሮብሌም ካ ሕጂ ኣነ ክነግረካ ተለኹ፣ እቲ ፀገም ካ ክነግረካ ተለኹ፣ መጀመርታ ስለ ዘይተሰምዓኒ እዩ። ካብ መጀመርታ ኣብ ከምዚ ዝበለ ሸተኽ መተኽ ኣይትእትዎ። ዓብዪ ሚድያ እዩ ናትካ ሚድያ፣ ዓብዪ ሚድያ እዩ። ሰብ ዝሰምዐካ ብዙሕ ሰብ እዩ ዝሰምዐካ ዘሎ፣ ብዙሕ ሰብ፣ ብዙሕ ሰምዓ ኣለካ፣ ብዙሕ ድማፂ። ዓብዪ ሚድያ ክሳብ ክንዲ ዝኣክል ሚድያ ወኒንካ ከተብቅዕ ተለኻ ሸተኽ መተኽ ዝኾነ ከምዚ ቆለ ጥጦቕ ዝኾነ ዘረባ እንተዘይትዛረብ ካሊእ ክንደይ ቁም ነገር ኣሎ። እንታይ እቲካ ብዝተኻእለካ መጠን ትድግፍ ወይ ትሰርሐላ ከምዚ ውድድር። ኣነ እኮ ኣነ ይብለካ ኣለኹ፣ ኣነ ብዛዕባ ቢንያም ግርማይ ክንደይ ግዜ እየ በቃ ሓጎሰይ ገሊፀ። ትምኒንግ ተተረዲእካ ኮይኑ ቢንያም ግርማይ ዘሐጉሶ ዘይሐጉሶ ፍጡር እንድሕር ዳሎ ኮይኑ ሳይክል እንዳተወዳደረ በቃ እንታይ እዩ ዝበሃል እዩ፣ እዚ ምንቀኛ እዩ ዝበሃል፣ ሽግር እዩ ማለት እዩ። ማለት እዚ ዓርሱ ዝኸኣለ ናይ ኣእምሮ ሕማም እዩ፣ ምምንቃይ ማለት እዩ ንዝኾነ ሰብ። በቃ ሕሙም። ከምኡ እንተዘይትኸውን ኔርካስ ጥዑይ ስራሕ ንዝሰርሕ ሰብስ እንታይ እዩ ዝበሃል? ኣይተደናግሮን ኢኻ ኣብ መንገዲ ኮይንካስ እምንስ ኣይመቐመጥካሉን ማለት እየ። ሶ ከምኡ ስለ ዝኾነ እዩ ነዚኣ ከዓ ምስቲ ናትካ ዝኸይድ ስራሕ ኣይኮነትን እውን ብስሩ ብኣውሮ ትሰርሕ ሞዴሊንግ ውድድር ናትካ ሓገዝ እውን ጥራሕ ኣየድልያን እዩ። በቃ ግደፎ ይኣክል። በቃ እዚኣ ሕጂ ኢቭን ብነገቲቭ ብምዝራብኩም ብዛዕባ እታ ቆልዓ እዚኣስ ብዙሕ ደጋፊ ከም ተጥሪ ኣነ ርግፀኛ እየ ማለት እዩ። ምክንያቱ ንፅቡቕ እዩ፣ ንፅቡቕና ይበሎ ዝብል ደራፊ ኣሎ ሓደ ደራፊ። ንፅቡቕካ እንተገይርልካ እውን ፅቡቕ እዩ። ሰው ቀፅሊ። ፈሽፋሽ ዝመሽሙ እዚ ካፕቴን ገለ ዝብልዎ ካፕቴን በሉ ዝብል ዓሻ ሰብ በቆ መዓት ድራማ ኮይና ክንከታተል ጸኒሕና። ስለ ዝተሰዓርኩም ሕጂ ውሕጥ ኢኹም ትብልዋ። ሌላ ኮይና እንታይ ይግበር እንታይ ይብል ነቲ ጽሑፍ ፌክ ጽሑፍ ይገለበለ ብሉ ገሊኦም። ስለዚ ውሕጥ ኣብልዋ እዮም። ውሕጥ ከምኡ እዩ ህዝቢ ኤርትራ። ካብ ህዝቢ ኤርትራ ዘምልጥ የለን። We know everything። ሕጂ ንዓይ ደስ ይብለኒ ክልቲኤን ኤርትራ ኮይነን እንተዝመፃ ንክልቲኤን ብቕዓተን እዩ ነቲ ህዝቢ ብቕዓተን ይነግራ፣ እቲ ህዝቢ ደስ በሎ መርፅ። ከምኡ እንተዝኾን ፅቡቕ ግደፎ ናባና። ሓንቲ ጭብጢ ኣብነት ክበኩም ንኹልኻትኩም። ንኣብነት እዚ ኣለና ዋልታ ሃገር ዝበሃል ኣሎ። ኣለና ዋልታ ሃገር ክትብል ከለኻ ክንዲ ገለ ዝኸውን ስም እዩ። ክንዲ ገለ ዝኸውን ስም፣ ከም ዕላማ ክትሪኦ ከለኻ ከዓኒ ንሃገርሲ ዋልታኣ ማለት እዩ። ኣብ መወዳእታ ከም ሰብ፣ ከም ኣተሓሳስባ፣ ከም ክሳይ ክትሪኦ ከለኻ ግን ኣለና ዋልታ ቁሸት እዩ ክገብሮ ነይርዎ እቲ ስም ማለት እዩ። ኣብ ሶሻል ሜድያ ትክክል እዩ። ኣለና ዋልታ እድር፣ ኣለና ዋልታ ዕቁብ። ዕቁብ እኳ ንባዕሉ ጠቃሚ እዩ ማለት እዩ ስኢሉ። ቁሸት እውን ጠቃሚ እንድዩ። ኣለና ዋልታ በይነይ። በቃ ኣለኹልኪ ዋልታ ነብሰይ። ኣለኹልኪ ዋልታ ንባዕለይ። ከምኡ ኢልካ ሽሙ ኣውፅእ በቃ። ክብሪ ኣይትኾንን። ጂሰስ ይድሳ። ነይረ፣ ሚኪ ቲቪ ተሳተፍ ነይረ። ንዓይ እውን መጻኒ እዩ ገለ ኢሉ ጽሒፍለይ ነይሩ እዩ። ምሒር ንዝንዕቆ ሰብ ኣነ ይትረፍ፣ ክኸዶ ዋላ እውን ከመርስ እውን ክዛረበሉ ዘይደሊ እውን ንሱ እዩ። ምኽንያቱ ደርሆ ጻሕቲራ ትረኽቦ ሽጣራታት ሒዝካ ዋልታ ሃገር ክትብል ኣይትኽእልን ኢኻ። ሕጂ እውን ዘይሰማዕክዎ ኣይኮንኩን፣ ነቲ ርእየ ኣለኹ። ክስቶ ትግራዋይ፣ ክስቶ ዘይትግራዋይ እንዳበልካ መሳኪን ኤርትራውያን ይትረፍ ንሰን መንግስቲ ዝመርሑ ዘለዉ ኣካላት ከማን ክጋገዩ ይኽእሉ። ኢሳያስ ከምዚ ገይሩ፣ ኢሳያስ ከምዚ ገይሩ፣ ኢሳያስ ከምዚ ገይሩ ይብል እቲ ሓደ ማለት እዩ። ድሕሪኡ መንግስቲ ከምዚ ገይሩ፣ እኖ ከምዚ ይብል፣ እቲ መንግስቲ ከዓ ትገሊኡ ይምረቖ፣ እቶም ካህናት እሞ ግደፍዎ። ወይ ንመንግስትና ዕድመን ጥዕናን ይሃቦ። ክሓስየኩም እዩ ከዓ ጽቡቅ ገይሩ። ክሓስየኩም እዩ። እቶም ዝዓሸዉ ካህናት ኣብ ዓለም ናይ ኤርትራ ካህናት እዮም። ብፍላይ ኣብ እስራኤል ዘለዉ። 20 ዓመት ምስ ሰበይቶም ከይራኸቡ ዝኾነኖምስ ዕድመ ይሃቦ ኢሎም ዝምረቑ ማለት እዩ። ኣነ ዝገርመኩም ምስ ናፍቖቶም ምስ ኣንስቶም መይቶም መንግስትና ዝብሉ ማለት እዩ። እንታይ ይገብሩ? ዕድመ ይሃብካ ኢሎም ይባርኽዎ ይቕድስዎ እሞ ዕድመ ሂብዎ ኣሎ። እሰይ፣ እሰይ፣ እሱ ዕድመ ወሲዱ ኣሎ። ንሶም ከ ኣንስቶም መበለት ኮይነን፣ መኣምን ኮይነን፣ ዝተረፋ ድማ ካብ ካልእ ወሊደን ትሰምዕ ማለት እዩ። መንእሰይ ከኣ ኣሎ፣ ብፍላይ ኣብ እስራኤል ተጉህየኒ ማለት እዩ። ወተሃደር ነይሩ፣ ብኡ ደቁ ዘይረኣየ ዘየዕበየ፣ ንዕኡ ደቁ ብገይሮም መፂኦምስ ንሰበይቱ ከይራኸብ መንግስቲ ዘይፈቕደሉ ከሎ መንግስትና ዕድመን ጥዕናን ይሃቦ፣ ይሃቦ። ጥራሕ ምቁዛም ጥራሕ ደፀምቀልኩም ኣስተማስሉ ጥራሕ። ኣኮሎ ግዛይ ኣይትውክሉን ኢኹም። ኣይትውክልዎን ኢኹም ንህዝቢ ኤርትራ። ባዕልና ኣለናዮ ህዝቢ ኤርትራ። ህዝቢ ኤርትራ ፍትሒ ኣይደልን እዩ። ህዝቢ ኤርትራ ካብ ኢሳያስ ንላዕሊ ንዓኻትኩም እዩ ዝጸልእ። ስርዓት ኤርትራ ዘየእዊ ኤርትራዊ የለን። ሎሚ ንስርዓት ህግደፍ ዝድግፍ፣ ምስ ስርዓት ህግደፍ ኮይኑ ዝሕምብጥ ሰብ ሎሚ፣ ዋ፣ ሓሚሞም ኣለዉ እየ ዝብሎም ኣነ። እንተተኻኢሉ፣ ምእንቲ ርእሲ ኤርትራ ይኣትዉን ይወጹን ኣለዉ። እንዳ ጋብር ደርዓምቲ ከይዶም፣ ማይጨሎት ሓደ ክልተ ሸውዓተ እንተተሓጸቡ፣ ኣነ ንሳ ምኣዘዝኩሎም። ኣነ ክነብር፣ ሰልድኹም ሃቡ፣ ኣነ ክበልዖ፣ ንስኹም ጥመዩ። ንስኹም ተሰደዱ፣ ኣነ ኣብ ዓድኹም ኮፍ ክብል። ንስኹም ውጹለይ፣ ኣነ ክቕመጥ ንዝብል ስርዓት ክትድግፍ እሞ ብሰሃራን ባሕርን ህይወትካ ሼጥካ መጺኻ፣ እሞ ብኽንደይ ሽግር ኣብ ኤርትራ ርኢኻ መጺኻ ሎሚ ንዕኡ ክትድግፍ፣ ወይ ናይ ዜግነት ቅልውላው ዘለዎም፣ ወይ ከኣ ናይ ስነ ኣእምሮ ጸገም ዘለዎም እዮም እዚኦም ሰባት እዚኦም። ስርዓት ሓቀኛ እንተኾይኑ ኢኻ ትድግፎ እምበር፣ እዚ ስርዓት እዚ እንዳረኣኻዮ፣ ስርዓት ኤርትራ ዘየእዊ ኤርትራዊ የለን። ሓራይ፣ ስለዚ እዚ ቀደም እዩ ናይ ዘርእሰናይ ዝነበረ ዘረባ ማለት እዩ፣ ናይ ቀደም ዘረባ እዩ። ብዝኾነ ዘርእሰናይ ሓሳቡ ብኸምዚ እዩ ገሊጽዎ ነይሩ ቀደም። ሎሚ ኸኣ ያው ሰብ ብዘየገድስ ናብ ዝኣመነሉ ነገር ከይዱ ኣሎ ማለት እዩ። ስለዚ ኣይምልከተና። ዘርእሰናይ ግን ከምዚ እውን ኢሉ ነይሩ ድዩ ኢለ ኣነ ሓደ ግዜ ዝኾነ ቪድዮ እንዳረኣኹ እንተለኹ፣ እንዳ ክዘውር ተለኹ ዝረኸብክዎ ቪድዮ ስለ ዝኾነ ከምዚ እውን ባ ነይሩ እዩ ትብል። ኣብ ሓደ ጠጠው ተትብሉ ፅቡቅ እዩ። እንተዘይኢልኩም ድማ ዋላ እንዳተገላበጥኩም ንበሩ። ንሕና ግን ኣይተገላብጡና ኢኹም። ኣእምሮኹም ከዓ መብዛሕትኹም ዘለኹም ሰማዕተይ ማለት እዩ ኣደልድል ኣብልዎ፣ በቃ ኣደልድል ኣብልዎ። ተጋሩ ኣሕዋቶም ኤርትራውያን እዮም ዝምነዩ፣ ኤርትራውያን ኣሕዋቶም ተጋሩ እዮም ዝደልዩ። ካሊእ ነገር ዝደልይዎ ነገር የለን። ኣብዚ መሬት እዚ ሓቢሮም ክዓብዩ እዮም ዝደልዩ። ምዕባለ ክልቲኦም ይደልይዎ፣ እቲ ስልጣነ ክልቲኦም ይደልይዎ። እቲ ኣብ ሰማያ በቃ እቲ ምዕቡል ዝኾነ ሓይሊ ሚሊተሪ ዝኾነ ዋትኤቨር ኩል ክልቲኦም ይደልይዎ እዮም። እቲ ምዕቡል ዝኾነ ናይ ንግዲ ርክባት ክልቲኦም ይደልይዎ። ብኣውርኡ ከዓ እቲ ምዕቡል ዝኾነ ላይፍ ስታይልስ ክልቲኦም ይደልይዎ። ምስ ኢትዮጵያውያን ከምኡ እዮም ዝደልዩ። በቃ ነይርናሉ ተማሂርናሉ ኢና እቲ ዓዲ ማለት እዩ። ድኽነት፣ ኩናት፣ ወረ ውግእ ዝደሊ የለን። ናብራ ከይኸብሮ እዩ ዓለም ፋሕጠርጠር ዝብል ዘሎ። እዚ ናይ ካልኦት ሽርሕታት ከዓ ከምዚ ንጎኒ ግድፍ ኣቢልካ ኣሕዋት ኢና ኢልካ እንድሕር ደኣ ተዛሪብካ፣ እዚስ ወርቂ ዝኾነ ዘረባ እዩ ነይሩ። ኣፍካ መዓር ይምላእዮ ኢልካ ተቐበሎ እዩ እምበር፣ ነዚ እውን ዶ ፀርፊ የድልዮ? ዳሕና ኩኑ ታበሉ። ፀፅቡቕ የስምዐና፣ ፀፅቡቕ የርእየና ማለት እዩ። ሉዓም ቅነ ኩኑልኩም እየ ዝምነ። ሽደን ሪኣክትስ እዩ። ቻው፣ ዳሕና ቀንዩታ።